ሰላም ክቡራት ኣብ ርሑቕን ቀረባን ዘለኹም ሰማዕቲ፣ ኣፍቀርቲ እግዚኣብሔር፣ በዛ ሰዓት እዚኣ ስለዛ መዓልቲ እዚኣ ንኣምላኽ ነመስግኖ፣ ክብሪ ድማ ንህቦ። ከምዚ ኢልና በዚ ኣገባብ እዚ ወንጌል ሓቢርና ክንሰምዕ ግዜ ዝሃበና ኣምላኽ ምስጋና ይብጽሓዮ። ከምቲ ልሙድ እምበኣር ናብቲ ትምህርትና ክንሓልፍ ሓጺር ግዜ ስለ ዘለና፣ ሎሚ ዓለም ናበይ ገጻ ተምርሕ ኣላ፣ ቤተ ክርስቲያንከ ብዝብል ኣርእስቲ ሕጽር ብዝበለ ካብ ቃል ኣምላኽ ክንምሃር ኢና። እነንብቦ ክፍሊ ወንጌል ድማ ሉቃስ ምዕራፍ 17 ካብ ፍቕዲ 20 ክሳዕ መወዳእታ 37 ዘሎ ክኸውን እዩ። ከምዚ ድማ ይብል፣ ፈሪሳውያን መንግስቲ ኣምላኽ መኣስ ትመጽእ ኢሎም ምስ ሓተትዎ ኸኣ፣ የሱስ፣ ማለት ንሱ፣ መንግስቲ ኣምላኽ እንሃ ኣብ ውሽጥኹም ኣላ እሞ፣ መንግስቲ ኣምላኽሲ ብምትሕልላው ኣይትመጽእን እያ። እንሃ ኣብዚ ወይስ ኣብቲ ዝብላ የልቦን ኢሉ መለሰሎም። ንደቀ መዛሙርቱ ኸኣ በሎም፣ ካብ መዓልታት ወዲ ሰብ ሓንቲ ክትርእዩ እትምነዩለን መዓልታት ክመጻ እየን፣ ኣይክትርእዩን ከኣ ኢኹም። መብረቕ ካብቲ ሓደ ወሰን ሰማይ ክሳዕ እቲ ሓደ ወሰን ሰማይ ከም ዝበርቕን ከም ዘብርህን፣ ከምኡ ድማ ወዲ ሰብ በታ መዓልቱ ክኸውን እዩ እሞ፣ እንሆ ኣብዚ ወይስ ኣብቲ ዝብልኹም ኣይትስምዕዎም፣ ናብኦም እውን ኣይትኺዱ። ቅድም ግና ብዙሕ ሓሳረ መከራ ክጸግብ፣ በዚ ወለዶ እዚ ድማ ክነዓቕ ብግዲ እዩ። ከምቲ ብዘመን ኖህ ዝኾነ፣ ብዘመን ወዲ ሰብ ድማ ከምኡ ክኸውን እዩ። ክሳዕ እታ ኖህ ናብ መርከብ ዝኣተወላ መዓልቲ ይበልዑን ይሰትዩን የእትዉን የተኣታትዉን ነበሩ። ማይ ኣይሂ ድማ መጸ፣ ንኹሉ እውን ኣጥፍአ። ብዘመን ሎጥ ድማ ከምኡ ኮነ። ይበልዑ፣ ይሰትዩ፣ ይሸጡ፣ ይሻየጡ፣ ይተኽሉ፣ ይሃንጹ ነበሩ። በታ ሎጥ ካብ ሰዶም ዝወጸላ መዓልቲ ድማ ካብ ሰማይ ሓውን ዲንን ወረደ፣ ንኹሉ ኸኣ ኣጥፍአ። በታ ወዲ ሰብ ዝግለጸላ መዓልቲ ድማ ከምኡ ክኸውን እዩ። በታ መዓልቲ እቲኣ ኣብ ደርቢ ዘሎ ኣቕሑኡ ኸኣ ኣብ ቤት ዘለዎ ክወስዶ ኢሉ ኣይውረድ። ኣብ ወፍሪ ዘሎ እውን ንድሕሪት ኣይመለስ። ንሰበይቲ ሎጥ ዘክርዋ፣ ንህይወቱ ከድሕና ዝደሊ ከጥፍኣ እዩ፣ እቲ ዘጥፍኣ ግና ከድሕና እዩ ይብለና። ካልእ እውን ተወሳኺ ኣለዎ፣ ንምሕጻር ዝኣክል ኣብዚ ይኣኽለና። እስከ እግዚኣብሔር ክምህረና፣ ብመንፈሱ ክዛረበና፣ ካብቲ ዘለናዮ ከተንስኣና፣ ከንቅሓና፣ ንኽብሩ ዝኸውን ህይወት ድማ ምእንቲ ክንሕዝ፣ ንምጽኣት ዝኸውን መንፈስን ህይወትን ኣካይዳን ክህልወና እግዚኣብሔር ክዛረበና ንጸሊ። እግዚኣብሔር ኣቦ፣ ነመስግነካ ኣለና። ክብሪ ኩሉ ብስም የሱስ ክርስቶስ ንዓኻ ይኹን። ስለዚ ነባርን ንዘለኣለም ዝነብርን ቅዱስ ቃልካ ነመስግነካ ኣለና። እዚ ካብ ኣፍካ ዝወጸ እዩ ጎይታ የሱስ። እሞ ካብዚ ቃል እዚ ንዓና ንትምህርትን ንማዕዳን ንተግሳጽን ንምእዳብን ንምኽርን ዝኾነና ቃል ክትምህረና ብቅዱስ መንፈስካ ኸኣ እግዚኣብሔር ኣቦ ነቲ ሓቂ ከተፍልጠና ንጽሊ። ስለ ዝሰማዕካና ተመስገን። ንሕዋተይ ድማ ብቓልካ ስለ ትዛረቦም ንዓይ እውን ስለ ትድግፈኒ የመስግነካ። ካብ ዘለኣለም ንዘለኣለም ስምካ ይባረኽ። ኣሜን። እግዚኣብሔር ይባርኩም። ሕራይ እምበኣር፣ እቲ ርእስትና ዓለም ናበይ ገጻ ተምርሕ ኣላ፣ ቤተ ክርስቲያንከ ብዝብል ኣርእስቲ ክንሪኦ ኢና። እዚ ዘለናዮ ዘመን ከምዚ ትርእይዎ ዘለኹም ዓለም እናጸበበት ብቴክኖሎጂ ድዩ ብፍልጠት ብመራኸቢ ብዙሓን ድዩ ብዝተፈላለየ መንገዲ ካብ ጫፍ ናብ ጫፍ ንዓለም ክንፈልጣ እንኽእለሉ ብዙሕ ተኽእሎታት ተረኺቡ ኣሎ። ብቴሌቪዥን ድዩ ብኢንተርነት፣ ካብ ሓደ ቦታ ናብ ሓደ ቦታ ብምግዓዝ፣ ብኣየር ድዩ ብባቡር፣ ብዝተፈላለየ መንገዲ ዓለም ከም ኩዕሶ ኣዝያ ቀረባን ጸባብን ዝኾነትሉ እዋን በጺሕና ኣለና። ስለዚ ዳርጋ ንኹሉ ዓለም ዘላቶ ሃለዋት ንምፍላጡ ኣጸጋሚ ኣይኮነን። ሕራይ እምበኣር፣ እዛ ሕጂ ዘለናያ ዓለም ናበይ ገጻ ተምርሕ ኣላ? እንታይ መምርሒታት ከ እናጽደቐት ትኸይድ ኣላ? ቤተ ክርስቲያን ከ እታ ጎይታ ዝተኸላ ኣበየናይ ኩነታት ኣላ? እዚ ክንፈልጥ ኣድላይ እዩ። ንምንታይ ይጠቕመና? ኣበየናይ ሃለዋት ከም ዘለና ክንፈልጥ፣ እታ ጎይታ ዝተኸላ ቤተ ክርስቲያን ድማ ኣበየናይ ሃለዋት ከም ዘላ ፈሊጥና፣ ርእስና ክንጥርንፍ፣ ህይወትና ክንዕቅብ፣ ንእግዚኣብሔር ዝኸውን ህይወት ክንሕዝ እዩ እቲ ዕላማ። እምበኣር፣ እዚ ዘለናዮ እዋን፣ ሰብ እናኸፍአ፣ ቤተሰብ እናፈረሰ፣ ሕልና እናተጣሕሰ፣ ዝተፈላለየ ሞራላዊ መዐቀኒታት ወይ ሚዛናት ድማ እናተጣሕሰ ይኸይድ ከም ዘሎ ንኹላህና ስውር ኣይኮነን። ቤተ ክርስቲያን ድማ እቲ ናይ ጽድቂ ኣቕዋማ ሒዛ ጠጠው ትብለሉ ሰዓት ብብዙሕ እናተጣሕሰ፣ ንብዙሓት ንዕንቅፋት ኣብ እትኾነሉ ዘላ ሰዓት፣ ኣነ ንስኻትኩምን ኣባል ናይ ቤተ ክርስቲያን ዝኾንና ብኸመይ ብጽድቂ ንህይወትና ብቓል ኣምላኽ ንልክዓ ምፍላጥ ከድልየና እዩ። ሕራይ እምበኣረ፣ እሞ ኣብዚ ዘንበብናዮ ክፍሊ ጽሑፍ ኣብ ወንጌል ሉቃስ፣ እዞም ሓተትቲ ፈሪሳውያን መንግስቲ ኣምላኽ መኣስ ትመጽእ ኢሎም ንየሱስ ምስ ሓተትዎ፣ እቲ ቀዳማይ መልሲ መንግስቲ ኣምላኽ ኣብ ውሽጥኹም ኣላ ኢልዎም። መንግስቲ ኣምላኽ እንታይ ትመስል እንተ ኢልና፣ ንየሱስ ትመስል። ንሱ መንግስቲ ዘላቶ ንጉስ እዩ እሞ፣ እቲ ኩሉ ዝዛረቦን ዝገብሮን ብኡ መንግስቲ ኣምላኽ ስለ እትልካዕ፣ መንግስቲ ኣምላኽ እንሃ ኣብ ውሽጥኹም ኣላ ክብል ከሎ፣ ኣብ ማእከልኩም እዩ ዘስምዕ። ስለዚ ኣብ ማእከሎም የሱስ ክርስቶስ ኣብ ተመላለሰሉ እዋን፣ መንግስቲ ኣምላኽ ብሓይሊ ትደፍእ ነይራ፣ ደፋእቲ ድማ ብሓይሊ ይዛረፍዋ ነይሮም። ስለዚ ብምትሕልላው ኣይትመጽእን እያ ኢልዎም። ግን ምልክታት ግን ኣለዋ ኸኣ ኢልዎም። ኣብ ወንጌል ሉቃስ 19 እንታይ ኢሉ? መንግስቲ ኣምላኽ ብኡ ብኡ ትመጽእ ይመስሎም ስለ ዝነበረ፣ 19 ሉቃስ ካብ 11 ከምዚ ይብል፣ ክሳብ 12 ከንብቦ እየ። ንሳቶም ከኣ እዚ ክሰምዑ ከለዉ ናብ የሩሳሌም ቀሪቡ ነበረ እሞ፣ መንግስቲ ኣምላኽ ብኡ ብኡ ከም እትግለጽ ወይ ከም እትገሃድ ይመስሎም ነበረ። ይመስሎም ስለ ዝነበረ፣ ወሲኹ ከምዚ ኢሉ ብምስላ ተዛረበ። ስለዚ በለ፣ ሓደ ውሉድ ጭዋ፣ ንሱ ድማ የሱስ ክርስቶስ ማለት እዩ፣ መንግስቲ ተቐቢሉ ክምለስ ናብ ርሑቕ ሃገር ከደ። ን10 ባሮቱ ጸዊዑ ኸኣ፣ ክሳዕ ዝመጽእ በዚ ንገዱ ኢሉ 10 ምና ሃቦም ይብለና። ስለዚ የሱስ ክርስቶስ መንግስቲ ሒዙ ክመጽእ እዩ ሓደ ግዜ። ቅድሚ ምምጽኡ ግና የሱስ ክርስቶስ ሓሳረ መከራ ክጸግብ ከም ዘለዎ ኣብቲ ትሕት ኢሉ ኣብ ሉቃስ 17 ቁጽሪ 25 ዝረኣናዮ፣ የሱስ ክመጽእ ከሎ ከም መብረቕ ካብ ሓደ ወሰን ሰማይ ክሳዕ እቲ ካልእ ወሰን ሰማይ ዝረአ ዝበርቕን ዝበርህን ኮይኑ ክመጽእ እምበር ብሕቡእ ስለ ዘይመጽእ፣ ካብ ጸሓይ ዝኽወል ሰብ ኣይክህሉን እዩ እሞ፣ ከም ጸሓይ በሪሁ ክመጽእ እዩ። እቲ መብረቕ ኢልዎ ዘሎ ጸሓይ እዩ። ሕራይ እምበኣረ፣ እሞ ካብ ጸሓይ ዝኽወል የለን እሞ፣ ጸሓይ ኩሉ ሰብ ከም ዝሪኣ፣ የሱስ ብኸምኡ መንገዲ እዩ ዝመጽእ። ሕራይ እምበኣር፣ ቅድሚ ምምጽኡ ግና እንታይ ኢሉ? ቅድም ግና ወዲ ሰብ ብዙሕ ሓሳረ መከራ ክጸግብ፣ በዚ ወለዶ እዚ እውን ክነዓቕ እዩ ኢሉ ኣሎ እሞ፣ የሱስ ክርስቶስ ብግዲ ኣብ መስቀል ቀራንዮ ንዓይ ንዓኻትኩምን ኣክንዳና ንዓና ወኪሉ መርገምና ተሰኪሙ ሓጢኣትና ዕዳ ክድምስስ ኣብ መስቀል ቀራንዮ ከም ተሰቕለ ይነግር ኣሎ። ድሕሪ ስቕለቱ፣ ሞቱ፣ ትንሳኤኡ፣ ምዕራጉ ግና መንግስቲ ሒዙ ክሳዕ ዝምለስ ሃለዋት ናይ ወዲ ሰብ ከመይ ክኸውን እዩ ንዝብል ሕቶ ኣብ ቁጽሪ 26 ከምቲ ብዘመን ኖህ ዝኾነ ብዘመን ወዲ ሰብ እውን ከምኡ ክኸውን እዩ። እምበኣር ዘለናዮ ዘመን ዘመን ወዲ ሰብ እዩ። የሱስ ክርስቶስ ኣብ ዳሕሮት መዓልታት እዩ ተገሊጹ እሞ ናይ ዳሕሮት መዓልታት ዘመን ኢና ዘለና እሞ ዘመን ወዲ ሰብ ተባሂሉ ጠቒስዎ ኣሎ። እሞ የሱስ ክመጽእ ከሎ ከመይ ክኸውን እዩ? ከምቲ ብዘመን ኖህ ዝኾነ ከምኡ ክኸውን እዩ። ኖህ ኣብ ዘመኑ ምድሪ ኣዝያ ተበላሽያ ስለ ዝነበረት ክሳዕ እግዚኣብሔር ሰብ ብምፍጣሩ ዝጠዓስ ኩሉ ሰብ መንገዱ ኣባላሽዩ ነይሩ ብጀካ ኖህ። ስለዚ እግዚኣብሔር ንኣዳም ብዛዕባ እቲ ዝገበሮ ሓጢኣት በብናቶም ንኣዳም፣ ንተመን፣ ነታ ሰበይቲ ክረግም ከሎ ከምቲ ነታ ሰበይቲ ዝተዛረባ ንስኻ ርእሱ ክትጭፍልቕ ኢኻ፣ ንሱ ድማ ሸኾናኻ ክነክስ እዩ ኢልዎ ኣሎ። ዘፍጥረት ምዕራፍ 3 ቁጽሪ 15። እምበኣር እቲ ዘርኢ ጎይታ ክመጸሉ ዘለዎ ብመንገዲ እታ ሰበይቲ እዩ እሞ እዚ ዘርኢ እዚ ምእንቲ ክባላሾ ሰይጣን ምስቶም ካብ እግዚኣብሔር ዝዓለው ህዝቢ ተሓባቢሩ ነቲ ዘርኢ ኣባላሽይዎ። ወለዶ ኖህ ብምሉኡ ተባላሽዩ ብዘይካ ኖህ። እምበኣር ኖህ ኣብ ቅድሚ እግዚኣብሔር ሞጎስ ረኸበ ይብለና ኣብ ዘፍጥረት ምዕራፍ 6 ቁጽሪ 7። እዚ ሞጎስ ዝረኸበ ኖህ ን120 ዓመት ክምለሱ ነቲ ህዝቢ ዕድል ተዋሂብዎ ክነሱ፣ እቲ ህዝቢ ግን ኣይተመልሰን። ናብታ መርከብ ክሳዕ ዝኣቱ ወዲ ሰብ ይበልዕ ይሰቲ፣ የእቱ የተኣታቱ ከም ዝነበረ ኣብኡ ተዛሪቡሉ። እዚ ዝተበላሸወ ሕብረተሰብ እዚ ነቲ እግዚኣብሔር ዝሃቦ ዕድል ናይ ንስሓ ንትዕግስቲ ኣምላኽ ንዒቑ ብመንገዲ ርእሱ ብምኻድ ክሳዕ ዝጠፍእ፣ ክሳዕ ኖህ ናብ መርከብ ዝኣቱ ተባላሽዩ፣ ማይ ኣይሂ ክሳዕ ዝመጽእ ድማ ኣየስተብሃለን። እቲ ማይ ኣይሂ ብድንገት መጺኡ ንኹሉ ፍጥረት ድማ ኣጥፊኡ። ኣራይ ኣብ ዘመን ሎጥከ ድሕሪ ናይ ኖህ ወለዶ፣ ናይ ኖህ ወለዶ ድማ ድሕሪ ማይ ኣይሂ ካምን ሴምን ያፌትን ምስ ፈረዩ፣ እቲ ህዝቢ ድማ ምስ በዝሐ፣ ብድሕሪኡ ድማ ንምልክት ናይ ጥፍኣት ዝኾና ሰዶምን ጎመራን ዝበሃላ እዘን ክልተ ከተማታት ክሳዕ ክንድዚ ተባላሽየን። ግብረ ሰዶም ዝብል ቃል ካብ ሰዶማውያን ካብቶም ጠፍኡ እዩ ዝመጸ እሞ፣ ግብረ ሰዶም ማለት ሰብኣይ ንሰብኣይ፣ ሰበይቲ ንሰበይቲ ማለት እዩ እሞ፣ ክሳዕ ክንድዚ ሰብ እቲ ባህርያዊ ገዲፉ ዘይባህርያዊ ክሳዕ ዝገብር ተባላሽዩ። እግዚኣብሔር ኣዳምን ሂዋንን እዩ ፈጢሩ እምበር ኣዳምን ካልእ ሰብኣይን ኣይኮነን ፈጢሩ እሞ፣ እዚ ክሳዕ ኣብ መንግስታት ሎሚ ቅቡል ዝኸውን ክሳዕ ክንድዚ እዚ ወለዶ እዚ እናተበላሸወ ይኸይድ ከም ዘሎ ንጹር እዩ። ድሮ ምድሪ ኤሮጳን ኣሜሪካን ከዲኑስ ናብ ኣፍሪቃ ገጹ እኳ ተሳጊሩስ ንኽንደይ ብልሽውና ከም ዝኸውን ዘሎ ኣብ ዓይንኹም ናይ ዓይንኹም ምስክር እዩ። ሕራይ እምበኣር እዚ ብልሽውና እዚ ዓለም እትኸዶ ዘላ ብልሽውና ክንፈልጦ ኣገዳሲ እዩ። እምበኣር ከምቲ ብዘመን ኖህ ዝኾነ ከምኡ፣ ከምቲ ብዘመን ሎጥ ዝኾነ ከምኡ፣ ብዘመን ኖህ ናብታ መርከብ ክሳዕ ዝኣቱ፣ ብዘመን ሎጥ ድማ ካብ ሶዶምን ጎመራን ክሳዕ ዝወፅእ ዝብል ቃል ኣብኡ ኣሎ። እምበኣር ውፁን ተፈለዩን ይብል እዩ እግዚኣብሔር እሞ፣ ክንወፅእ ካብዚ መንፈስ እዚ ጎይታ በዚ ቃል እዚ የጠንቅቐና ኣሎ። ሕራይ እምበኣር ብዘመን ሎጥ ከ ከመይ ነይሩ? ቁፅሪ 28፣ ብዘመን ሎጥ ድማ ከምኡ ኮነ፣ ይበልዑ፣ ይሰትዩ፣ ይሸጡ፣ ይሻየጡ፣ ይተኽሉ፣ ይሃንፁ፣ ከተማታት ይህነፃ፣ ኣእዋም ይትከል፣ መርዓ ይካየድ፣ ይበልዕ ሰብ፣ ይሰቲ፣ ይሰርሕ፣ ይኣቱ፣ ይወፅእ፣ ምንም ለውጢ የለን። ድንገት ግና ከምኡ ኮይኑ። ስለዚ ኣብ ቀዳማይ ተሰሎንቄ 5ይ ምዕራፍ ሰላምን ደሓንን እዩ ክብሉ ከለዉ ብድንገት ሰራቒ ከይፈለጥካዮ ከም ዝመፅእ ንዓለም ድማ ከምኡ ሃንደበት ደሓን ኣለኹ እናበለት ነውራ ኣብ ነውራ ኣብ ጭቃ ኣብ ሓተላኣ ተቐሚጣ ኮላ ብድንገት ከም ዝመፅእ ክንፈልጥ ይግብኣና እዩ። ንዓይ ንዓኻትኩምን ቤተ ክርስቲያን ተባሂልና ዘለና እሞ መብራህቲ እግዚኣብሔር ዝበርሃልና ደቂ ብርሃንን ደቂ መዓልትን ተባሂልና ዘለና ካብዚ መንፈስ ዓለም እዚ ፈጺምና እንተዘይጸሪናስ ቤተ ክርስቲያን ከይተረፈት ኮምፕሮማይዝ ወይ ድማ ዋጋ ዕዳጋ ኣብ ትገብረሉ ዘላ ሰዓት ብዙሓት ናይ ኤሮጳ ናይ ኣሜሪካ ኣብያተ ክርስቲያናት ነዚ ነውሪ እዚ ክሳዕ ዝቕበላ ክሳዕ ክንድዚ ንኣምላኽ ኣሕሲረንኦ ኣሎ። ንቓል ኣምላኽ ወጊደን ርእይቶ ሰብ ክቕበላ ዘመነ ሎዶቅያ ኮይኑ ኣሎ። ሎዶቅያ ማለት ናይ ሰብ ርእይቶን ናይ ሰብ መሰልን ምሕላው ማለት እዩ እሞ መሰል ሰብ ክንሕሉ እናተባህለ ርእይቶ ሰብ ክንሕሉ እናተባህለ ንቓል ወንጌል ተጣሕሰሉ ንቓል ክርስቶስ እተጣሕሰሉ ዘመን ምዃኑ ክንፈልጥ ይግብኣና እዩ። እምበኣር ኣብ ራእይ ዮሃንስ ምዕራፍ 3 እንተ ደኣ ርኢና፣ ራእይ ዮሃንስ ምዕራፍ 3 ይብል ኣለኹ። እንተ ደኣ ርኢና ካብ 18 ክሳዕ 21 ዘሎ እንተ ርኢና እንታይ ይብለና? ዘመነ ሎዶቅያ ሃብታምን ፈሳስን እየ እናበለት ክርስቶስ ካብ ደገ እናኳሕኳሓ ከሎ ምስኣ ከም ዘሎ ጌራ ትዛረብ፣ ድሮ ገዲፍዋ ከሎ ኣምላኽ ኣለኒ እናበለት እትዛረበሉ ዘመን ኢና ዘለና። ሳምሶም እግዚኣብሔር ሓዲግዎ ከም ዘሎ ክሳዕ ዘይፈለጠ ፍኒሕኒሕ ከም ዝበለ ፍኒሕኒሕ እናበለት ግና እግዚኣብሔር ዝገደፋ ማሕበር ኮይና ከይንርከብሲ ርእስና ክዳውንትና ክንጥርንፍ ኣምላኽ ይደሊ። ሕራይ እምበኣረ እሞ ይበልዑ ይሰትዩ፣ ይሸጡ ይሻየጡ፣ ይተኽሉ ይሃንጹ እናነበሩ ድንገት ከም ዝመጸ ወዲ ሰብ ድማ በታ ዝግለጸላ መዓልቲ ንዘመን ኖህን ንዘመን ሎጥን ከም ዝመስል ተዛሪቡ ኣሎ። በታ መዓልቲ እቲኣ እምበኣር እቲ ዝዕድግ ከም ዘይዕድግ፣ እቲ ዝሓዝን ከም ዘይሓዝን፣ እቲ ዘጥሪ ከም ዘየጥሪ፣ እቲ ዝሕጎስ ከም ዘይሕጎስ ኮይኑ ንምጽኣት ክዳሎ ልዕሊ ኩሉ ንእግዚኣብሔር ክጥምት ከምቲ ኣብ ማርቆስ ምዕራፍ 14 ተጻሒፉ ዘሎ እዚ ክኸውን ምስ ረኣኹም እንሆ ጎይታኹም ይመጽእ ከም ዘሎ ፈሊጥኩም ርእስኹም ናብ ሰማይ ኣቕንዑ ከም ዝበለ ዘመን ምጽኣት ከም ዘለና ክንፈልጥ ይግብኣና እዩ። እምበኣር ኣሕዋተይ እዚ ካብ ፈለጥና ዓለም ሎሚ ብሞራል ከመይ ኣላ? ብእምነት ከ እንታይ ትመስል? ብፖለቲካ ኸ እንታይ ትመስል? መጽሓፍ ቅዱስ ብዛዕባ እዚ ከይተዛረበ ሱቕ ዝበለ ከይመስለኩም ተዛሪቡ ኣሎ። ብሞራል ኣብ ካልኣይ ጢሞቴዎስ ሳልሳይ ምዕራፍ ካብ 1 ስጋዕ 7 ኣብ ዓለም ኣብ ቤተ ክርስቲያን እውን ዝኣተወ ሞራል እዚ ይመስል። ቀዳማይ፣ I mean፣ ይቕረታ፣ ካልኣይ ጢሞቴዎስ ምዕራፍ 3 ይብል ኣለኹ። ካብ 1 ክሳዕ 7 ከምዚ ይብል። እሺ፣ ኣብተን ዳሕሮት መዓልትታት ኢሉ በቲ ወዲ ሰብ ዝመጸሉ ዘመን ዝበሎ ዳሕሮት መዓልትታት ኢልዎ ዘሎን ዘመን ጸጋ፣ ዘመን እግዚኣብሔር፣ ዘመን ምሕረት፣ ዘመን ምድሓን ተባሂሉ ዝጽዋዕ ዘሎ ንዓና ነንቶም እንኣምን ንምድሓን፣ ነቶም ጠፍኡ ግና ካብ ጥፍኣት ናብ ጥፍኣት ንኽኸዱ ክልተ ዶባት ይሕንጸጽ ከም ዘሎ ክንፈልጥ ይግብኣና እዩ። ኣብ ራእይ ዮሃንስ 22 ካብ 10 ክሳዕ 11 ዘሎ እምበኣር እቲ ዘመን ቀረባ ኢልዎ። እቲ ዝመጽእ ክመጽእ እዩ። ስለዚ ነጽ መጽሓፍ ኣይትሕተሞ። እቲ ዝጸድቕ ኣጸቢቑ ይጽደቕ፣ እቲ ዝረክስ ድማ ኣጸቢቑ ይርከስ። እቲ ዝቕደስ ኣዝዩ ይቀደስ፣ ትጠፍእ ኣዝዩ ይጥፋእ ከም ዝበለ ፍጹም ምፍልላይ ክህሉ እግዚኣብሔር ይደሊ። እምበኣር ኣብተን ዳሕሮት መዓልታት ይብል ኣብ 2 ጢሞቴዎስ 3ይ ምዕራፍ፣ ክፉእ ዘመን ከም ዝመጽእ እዚ ፍለጥ። ሽዑ ሰባት ኢሉ ፈተውቲ ርእሶም ክኾኑ እዮም። ሰልፍ ሰንተርድ፣ ንዓይ ይጥዓመኒ ጥራይ። ርእሱ ዝፈቱ ሰብ ምልክቱ እንታይ እዩ? ፈተውቲ ገንዘብ። ስለዚ ገንዘብ ዝፈቱ ወለዶ ከም ዝኸውን፣ ምእንቲ ገንዘብ ህይወት ከጥፍእ ምንም ዕጅብ ዘይብሎ፣ ምእንቲ ገንዘብ ሰብ ክሸይጥ ዕጅብ ዘይብሎ፣ ኣሕሊፉ ክህብ ዕጅብ ዘይብሎ ዘመን ከም ዘለና ንፍለጥ። ሽዑ ሰባት ፈተውቲ ርእሶም ክኾኑ እዮም እሞ ምስ በለ፣ ፈተውቲ ገንዘብ፣ ተጃሃርቲ፣ ዕቡያት፣ ተጻረፍቲ፣ ንወለዶም ዘይእዘዙ፣ ዘየማስዉ ማለት ዘየመስግኑ፣ ርኹሳት፣ ፍቕሪ ንስድራ ቤቶም እኳ ዘይብሎም፣ ተቐየምቲ፣ ሓመይቲ፣ ቀለልቲ፣ ጨካናት፣ ሰናይ ዘይፈትዉ፣ ኣሕሊፎም ዝህቡ፣ ህዉኻት፣ ተፈኽነንቲ፣ ካብ ንኣምላኽ ምፍቃርሲ ኣዕዚዞም ተድላ ዝፈትዉ፣ ምቾት ዝፈትዉ፣ መልክዕ ኣምልኾ ዘለዎም፣ ነቲ ሓይሉ ግና ዝኽሕድዎ ይብለና። ኣምላኽ ኣምላኽ ዝብሉ፣ ኣምላኽ ዝብሎም ግና ዘይገብሩ፣ ኣምላኽ ኣምላኽ ዝብሉ፣ ፍቓድ ኣምላኽ ክገብሩ ግን ትሕት ዘይብሉ፣ ንኣምላኽ ዘይግዝኡ ይብለና ኣሎ እሞ፣ ቤተ ክርስቲያን ዘላቶ ሃለዋትን ዓለም ድማ ብዝገደደ ካብዚ ሕልፍ ብዝበለ ትባላሾ ከም ዘላ ሎሚ ንፍለጥ። ብእምነት ደረጃ ድማ ኣብ 1ይ ጢሞቴዎስ 4ይ ምዕራፍ በተን ዳሕሮት ዘመናት ከኣ ኢሉ፣ ኣብቲ በተን ዳሕሮት መዓልታት ኢሉ፣ ኩሉ ሓደ እዩ። በቲ ዳሕራይ ዘመናት ግና ገሊኦም እምነቶም ክሒዶም ንመናፍስቲ ስሕተትን ንምህሮ ኣጋንንትን ከም ዝስዕቡ እቲ መንፈስ ብግሁድ ይብል ኣሎ። ብግብዝንኦም እቶም ሕልንኦም ከም ብመዓለም እተዓለመ ሓሶት ዝዛረቡ ሰባት፣ ንሓቂ ገዲፎምሲ ንሓሶት ክኣምኑ ሕራይ ዝበሉ፣ ብርሃን ገዲፎምሲ ጸልማት ዝፈተዉ፣ ናይ ክርስቶስ መምርሒ ገዲፎምሲ ናይ ኣጋንንትን ናይ መናፍስቲ ስሕተትን ትምህርቲ ዝስዕቡ፣ ከምኒ ኒው ኤጅ ሙቭመንት፣ ከምኒ ፍሪሜሰን ዝበሃሉ፣ ከምኒ ዮጋ ሜዲቴሽን ተባሂሉ ካብ ምብራቓዊ ዓለም ንዓለም ዝኸድን ዘሎ፣ ምስ መናፍስቲ እናተራኸቡ እምነት ደርብዮም ንወንጌል ክሒዶም ዝኸዱሉ ዘመን ኢና ዘለና። ጠንቋሊ ንኽኣምኑ፣ ርኹስ መንፈስ ዝብሎም ንኽሰምዑ፣ ካብ ወንጌል ዝረሓቑ፣ ንወንጌል ዝደርበዩ እናኾኑ ይኸዱ ኣለዉ። ብ1986 ናይ ካቶሊክ ጳጳስ ንኹሎም መራሕቲ ሃይማኖት፣ ንሂንዱ፣ ንቡድሃ፣ ንክርሽና፣ ንስላም፣ ንኻልእ ኩሉ ሓዊሱ ሓቢርና ንጸሊ ሓደ ኣምላኽና ክሳዕ ዝብል፣ ክሳዕ ክንድዚ ንኣምላኽ ሓዋዊስዎ። እቲ ዘመን ይባላሾ ኣሎ። ዩናይትድ ኔሽን ድማ ወርልድ ዩናይትድ ቸርችስ ማለት ሕብረት ኣብያተ ክርስቲያናት ብዝብሉ ንዓኣቶም ንኽጥዕሞም ኩሉ ሓደ እዩ እናበሉ ክሳዕ ክንድዚ ካብ ዩናይትድ ኔሽን ዝተላዕለ ንኹሉ ዓለም ዝኸድን ሓሶት እምነት ድማ እናተመስረተ ይኸይድ ከም ዘሎ ንፍለጥ። ብፖለቲካ ኣንጻርከ ማቴዎስ 24 ህዝቢ ናብ ህዝቢ፣ መንግስቲ ናብ መንግስቲ ይብለና። እምበኣር ረሲኣን እንተዓመሩ ጻድቃን ይሕብኡ። ምሳሌ 28:12። እምበኣር ኣብ መንጎ እስራኤልን ኣዕራብን ዘሎ ሽግራት ብናይ ፍልስጤም ጉዳይ እንተርኢናዮ ድማ፣ እስራኤል ብዓለም እናተጸልአት ክትከይድ ክንርኢ ከለና፣ እቲ ጽሑፍ ይፍጸም ከም ዘሎ ንርኢ። ኣብ ህዝቅኤል ካብ 34 ጀሚርኩም ክሳዕ 37 እንተንቢብኩሞ፣ ኣንጻር እስራኤል ዝስለፉ ኣዕራብ ከም ዝትንስኡ፣ ከረን ሰዒር ኤዶምን ማለት ኤሳውን እስማኤልን ንይስሐቅ ከም እተጻረርዎ፣ ንያዕቆብ ኤሳው ከም እተጻረሮ፣ እስማኤል ድማ ንይስሐቅ ከም ዘሳጎጎ፣ ከምኡ ዝኣመሰለ ብድሕሪት እቶም ኣስላም ኣንጻር እቲ ናይ እምነት ነገር ክጻረሩ ከለዉ ንርኢ። ኣብ ዘካርያስ 12 ካብ 2 ስጋዕ 4 ድማ የሩሳሌም ነቶም ዝስከምዋ ከቢድ እምኒ ክትከውን እያ ጽሑፍ እሞ፣ ብዛዕባ የሩሳሌም ዓለም ክናወጽ ከሎ ክንርኢ ከለና እቲ ምጽኣት ከም ዝቐረበ ሎሚ ከነስተብህል ኣምላኽ ይደግፈና። ጎይታ ይባርኩም። የሱስ።